أبي حمد نعسب ورار بزجورو بعزو نتحدث ورد تعوي تقريبا اللون نتبار عسب المورار أبزق بركوينات كتحبزون يجبأكم إيرو دما نتحدث ورد حتيتو عودم توعد ما حدش تأطوار تراجي فملون نتبالي بت أطوار صعنة مركب عودم توع خمسة عرفت زي أتمون خالص بركت بلو حبريتها تتبحبار كنرينا سنة مكتتا بيت أطوار صعنة مركب عودم باتع خمسة راجفة تجليتو تا مركب تا أطوار مسر راجفة ون نبجب خمسة ملسة تحبير الله بريزيدنت سياسن أبي أحمد كابز باسون دحريت كلتين هاجرات أبناء كينات سمعت آتين أطوار يجز على بزلوا على أوان دبنا كينات يوسخله أبزح لف عمد بالسجن كاب أذربيجان زجزا أطوار بخلتها مراخب تعينه نبي تبي خج عذاب زفتنا الأوان من جست إرترا حيل وافي راب تحت قطة كم زو علن كم زمار خوني فلت إذا أطوار زين مفتاح زح دبلوماسا وتصعر الزجبرة بالسجنة زي تساق علم استرفة صار إرترا زخنا بروباغندا بسفح خقات الجيريو من جست إرترا ونكفت زمار خا أطوار بتوسخي وحجز توها بأطوار يستخل خمس اللي حبر الله تمال استسمع زيناون كاب تشاينا استبقستن كبتا أطوار صعنة مركب عودة متوع خمس عرفت زقلتيو إتام متوع زعرفت مركب ولو كاب تشاينا استبقست انتخنت الراقفة انت تملس قناب قبسي يا خيدا تشاينا بانديرا سقلت COSCO شيبينج استوحالت مركب عودة متوع أطوار كم زراقفتون ناي ماري تايم ترافيكينج الرقاقي تصلم እቶም አጽዋር ናይ መካናይዝድ ዕጥቅታት ተሽከርከርቲ ረት ለበስ ዝኣመሰሉ ወታደራዊ ንብረታት እንትኾኑ እታ መርከብ ዝጸዓነቶ ኣራጊፋ ናይ መወዳእታ መዕለቢኣ ናብ ዝኾነት ግብጽ እያ ተመሊሳ ዘላ ክብል ገሊጹ ማሪታይም ትራፊኪንግ እዛ መርከብ መዕለቢኣ ኣብ ጥቓ ስዊዝ ቦያ ዝርከብ ኣደባያ ፖርት ከም ዝኸውን እውን ገሊጹ ይርከብ ዝሓለፈ ወርሒ እውን ብተኸታታሊ ሰሙናት ብዙሓት ወታደራዊ በረራታት ናብ ምጽዋዕ ተገይሩ እዩ ኢሉሽን 16 ዝተባሃለት ናይ ወታደራዊ ኣጽዋር እትጽዕን ነፋሪቱውን ኣብ ምጽዋዕ ኣጽዋር ምርጋፋ ናይ በረራ ኩነታት ዝቆጻጸሩ ትካላት ምግላጾም ይዝከሩ እዩ ብተወሳኺ እውን ካብ ኢራን ቤላሩስን ዩዝቤክስታንን ዝኣመሰሉ ሃገራት መዕለቢአን ዝገበራ ወታደራዊ ነፈርቲ ኣብ በረራ ወደብ ምጽዋዕ ተመዝጊበን ይርከባ ሓደ ሰባት እዚ ወታደራዊ በረራታት ኤርትራ ምስ ኢትዮጵያን ዝኣትወቶ ውጥረት ስዒቡ ዝመጸ እዩ እንትብሉ بخاله وجن دما كينار السودان نمحجز الأخ أطوار يب. دكتور أبي أحمد علي أبز وانزي أبكند معراب تجراي تجارون عصب كونون كوكوت أطرو كم محادرو طلب أقرب له يبهلالله. إرترا مستجراي شعبي أمسوي يعني حدنا بكوينات نخاطو كيدك أساس حدر زلو بزوحن زعر زلو أبي أحمد أبز وانزي ناب تجراي هيزو زغرب حدش ناي مدرادر حصاب وصيلو اسكنعو استي نسمعيه ተስፋ አድርጎ የነበረው ጌታቸው ረዳን በመጠቀም ትግራይን ሞቢላይዝ አድርጎ ከትግራይ ጋር ሆኖ ኤርትራ የመዝመት እንቅስቃሴ ነው ይሄንን ትግራይ ላይ ያለ ኃይል አልተቀበለም ጌታቸው ረዳ ይሄንን ለማስፈጸም ያደረገው እንቅስቃሴ በህዝቡም በፖለቲካ ኃይሉም በወታደሩም ተቀባይነት አጥቶ ጌታቸው ረዳ ነፍሱን ለማትረፍ ከመቀሌ ሩጦ እንዲወጣ ሆኗል ጌታቸው ረዳ ከሄደ በኋላ እያንዳንዷን ዱካ ገና ከመነሻው ስንነግራችሁ ነበር ጌታቸው ረዳ መቀሌ ተቀምጦ ገና መግለጫ እየሰጠ አመራር እየሰጠ ሚዲያ እየተጠቀመ ጌታቸው ረዳ ተነስቶ በሱ ታደሰ ወረደ የሚተካበት ፕሮሰስ መጀመሩን ተናግረናል አበ ግድቡ ወደ ወደቡ የሚል እንቅስቃሴ ነበር የነበረው ነገር ግን ወደ ወደቡ እንቅስቃሴ ለማድረግ የህወሓት ኃይል መስማማት ነበረበት እና አነጋግሯቸዋል ወደ አሰብ መዋጋታችን አይቀርም ለታግዙን ይገባል ተብሎ ተነግሯቸዋል ለታደሰ ወረደ በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን የሚል ምላሽ ነው የተሰጣቸው እነ ታደሰ ወረደ እስካሁን ሶፋር እኛ ባለን መረጃ የመለሱት ምላሽ ወደ ኤርትራ የምናዘምተው ጦር የለም የውጊያው ተሳታፊ አይደለንም ኤርትራ ጋር የመዋጋት ፍላጎት የለንም ነው ያነሱ ወደ ውጊያ ቀጠና አንገባም ይሄንን ካሉ በኋላ እነ ጀነራል ታደሰ ወረደ ዓለም አቀፉ ማህበረሰብ እየቀሰቀሱ መሆናቸው ይሄ ሁኔታ እየነገሩ መሆናቸው ጦርነት ሊከፈትባቸው መሆኑን ስጋት እንዳላቸው ደጋግመው እየገለጹ ነው የሚገኙ ታደሰ ወረደን ልክ መጠቀም ያድርገው በጌታቸው ረዳ ፋንታ ጦር አዝምቶ ኤርትራ እንዲዋጋ ለማድረግ በወልቃይት ጉዳይ በጠለምት ጉዳይ በራያ ጉዳይ ሲነጋገሩ ቆዩ ይሄ ብቻ አይደለም ሌላው ከትግራይ በኩል የሚነሳው
አብይ አህመድ ከወልቃይት ጋር ምንም እምነቱም ስለሌለው ወልቃይትን ለነሱ መስጠት እንደማይችል አረጋግጦ በወልቃይት ፋንታ ግን የትግራይን ኃይል ይዛችሁ ከፌደራሉ ጋር ተሰልፋችሁ ከተዋጋችሁ አሰብን የመቆጣጠር እንቅስቃሴ ስለሚደረግ ቃል የገባላቸው እሱ ነው። አሰብን የመቆጣጠር እንቅስቃሴ ስለሚደረግ የምትፈልጉትን የሰው ኃይል አሰብ ላይ ታሰፍራላችሁ፣ አሰብን ታስተዳድራላችሁ ነው ያላቸው። ሰው ሌላ አካል ቢሆን ዘሎ ይገባል። ወደብ አለ፣ ባህር በር ነው፣ እሱን ከሰጠን እሱን እንጠቀማለን ወዘተረፈ ብለው። ነገር ግን ወደ አሰብ ተዋግተው አሰብ ላይ ኃይል አስፍረው መቀመጥ ምን እንደሚያመጣ ህወሓቶች በአግባቡ ያውቁታል። አብይ አህመድ ከሌላ ቦታ እያመጣ እንዳሰፈረው ሁሉ አሰብ ላይ ከተለያዩ ቦታዎች አምጥቶ አስፍሮ ይሞክረውና ግባና ሞክረው ግቢና ሞክሪው ነው ምስጥ ያነኩርሻል እንደሚለው አባባል ማለት ነው። አብይ አህመድ ተስፋ ገይሩ ዝነበረ ጊዜው ምምሕዳር ነበረ ጌታቸው ረዳን ጻድቃንን ከምዝኾነ ነገር ግን ጌታቸው ረዳ በቲ ዝነበሮ ስልጣን ኣብ ትግራይ ሓሳብ ብልጽግና አብይ አህመድ ንኸተግብር ላዕልን ታሕትን ክብል ጸኒሑ ኣብ ውሽጢ ትግራይ ዘለው ሓይልታት ግን ፍጹም ነዚ ነገር እዚ ክንቅበሉ ኣይንደልን ኢላ ምስ ተቃውሞ ከምቲ ዝፍለጥ ጌታቸው ረዳ ንነብሱ ከድሕን ካብ ትግራይ ሃዲሙ ኣብ ኣዲስ አበባ ተረኺቡ። ጌታቸው ረዳ ኣብ መቀለ እንከሎ ኣብ ስልጣን እንከሎ ገና ስልጣን ዘመኑ ከይተወደአ ኣብ ክንድኡ ታደሰ ወረደ ክትካ ድማ ብውሽጢ ይስራሕ ከም ዝነበረ ኣቐዲምና ነጊርናኩም ነርና ይብላ። ብድሕሪ እዚ ድማ አብይ አህመድ ካብ ግድብ ናብ ወደብ ብዝብል ሓድሽ ጎስጓስ እቲ ዝሓሰቦ ናይ ኤርትራ ኩናት ንምኽፋት ሓገዝ ይደሊ ነበረ። ሕጂ እውን እንደገና ተመሊሱ ንሕወሓት እዩ ኣዛሪብዎም ዘሎ። ስለዚ ድማ ክትሕግዙና ይግባአኩም እዩ ማለት ናብ ኤርትራ ወይ ድማ ዓሰብ ንምውራር ኣብ ዝግበር ኩናት ክትሕግዙኑ ይግባአኩም ኢሉ ድማ ንታደሰ ወረደ ሓቲትዎ ከም ዝነበረ ታደሰ ወረደ ግን ብመጠን እቲ ጊዜያዊ መንግስቲ ክልል ጥራይ ዘይኮነሲ ብመጠን እቲ ኣብ ውሽጢ ትግራይ ዘሎ ረብሓ ንህዝቢ ትግራይ ብዝጠቅም ረብሓ እዚ ኩናት እዚ ኣይኩናትናኒ ንሕና ክንሳተፎ ኣይንኽእልን ኢና ኢሉ ከም ዝመለሰሉ ይሕብር ኣሎ። ናብ ኤርትራ ዝኽፈት ኩናት ንሕና ምንም ተሳተፍቲ ክንከውን ሸኻት እውን የብልናን ኢሎም ከም ዝመለሱሉ ኣብዚ ከምዚ ዓይነት ኩነታት እንከለዉ ታደሰ ወረደ ዝምርሖ ክልላዊ መንግስቲ ክልል ትግራይ ድማ ኣብዚ ሰዓት እዚ ንሕብረተሰብ ዓለም ዲፕሎማት እዚ አብይ አህመድ ዝበሃል ኩናት ክኸፍተሎም ይደሊ ከም ዘሎ ምክንያቱ ንወደብ ዓሰብ ንኤርትራ ንምውራር ብዝግበር ኩናት ዘይትሕግዙና እንተደኣ ኮንኩም ንዓኹም ኢና ክንሃርመኩም ኣብ ዝብል ዘረባ በፂሖም ከም ዘሎ ብምሕባር ይርከባሎ። እምበኣር ኩልኻ ኤርትራዊ ኣስተውዕል ታደሰ ወረደ ኣብዚ ሰዓት እዚ ኣብ ክንዲ ጌታቸው ረዳ ኮይኑ ናብ ኤርትራ ብዝኽበር ኩናት ቀንዲ ተሳታፊ ንምግባር ንህዝቢ ትግራይ ብዙሕ ጎስጓስን ጻዕርን ክገብር ከም ዝጸንሐ ፌደራል መንግስቲ ይነግረናል። እዚ ግን ኣብዚ ሰዓት እዚ ብዛዕባ ወልቃይት ጠገዴ ሁመራ ዝበሃል ናይ ምዕራብ ትግራይ ብዙሕ ዘረባ ይገብሩ ከም ዝጸንሑ ብዛዕባ እዚ ዘረባ እዚ ግን ምዕራብ ትግራይ ኣይንበኩምን ኢና ኣብ ክንድኡ ግን ንዓሰብ ክንህበኩም ከተመሓዳድርዎ ዝደለኹሞ ዓይነት ሰብ ኣብኡ ክተስፍሩ ትኽእሉ ኢኹም ኢሉ እዛዚሙሎም ኣሎ። እዚ እንታይ ማለት እዚ እንታይ ማለት ሕድሕድ ኤርትራን ትግራይን እናተዋግኡ ንዘንቲ ዕለት ክነብሩ ድሌት ኣለዎም።